ምዕራፍ 28 ኃጢአት ክትገብር ከለኻ እግዚአብሔር አጽቢቑ እዩ ዝርኤካ። ንስኻ እንተ ደኣ ሕነ ፈዲኻ ኸዓ ሕነ ክፍደየካ እዩ። ጎረቤትካ እንተ በደለካ ሕደገሉ። ንስኻ ክትጽሊ ከለኻ ኸዓ ኃጢአትካ ክሕደገልካ እዩ። ንስኻ ምስ ካልእ ተቐይምካ ከለኻ እግዚአብሔር ምሕረት ክገብረለይ እዩ ኢልካ ክትጽብእ ኣይትኽእልን ኢኻ። ከማኻ ሰብ ንዝኾነ ምሕረት ከይገበርካ ናይ ኃጢአትካ ምሕረት ክትረክብ ክትጽሊ ኣይትኽእልን ኢኻ። ንስኻ ንባዕልኻ ሰብ ክንስኻ ኣብ ልብኻ ነድሪ ካብ ሓዝካ ንኃጢአትካ ደኣ መን ክኽሕሰልካ እዩ። ክትመውት ከም ዘለካ ዘክር እሞ ጽልኢ ካባኻ ኣርሕቕ። ሞትን ምብስባስን ከም ዘሎ ዘኪርካ ኸዓ እሙን ኮይንካ ትእዛዛት ሓሉ። እወ ትእዛዛት ሓሉ። ምስ ጎረቤትካ ድማ ኣይትቖጣዕ። ንኺዳን ልዑል ኣምላኽ ዘክሮ እሞ ንድንቁርና ኻባኻ ኣርሕቃ። ካብ ክትዕ እንተረሓቕካ ኃጢአትካ ዝወሓደ ክኸውን እዩ። ከመይ ንርሱም ቁጣዓ ዘለዓዕሎ ክትዕ እዩ። ንዕሩኽ ምባእስ ኣብ መንጎቶም ብሰላም ዝነብሩ ህውከት ምእታው ኃጢአት እዩ። ብዙሕ ላምባ ዘሎ ሓዊ ኣዝዩ ይነድድ። ገታር ሓሳብ ዘሎ ነገር ጉሁር ክትዕ የስዕብ። ብርቱዕ ሰብ ብመጠን ብርቱዕኡ ይቁጣዓካ። ሃፍታም ሰብ ከኣ ከም መጠን ሃፍቱ ይመዓተካ። ቀልጢፍካ ምቁጣዕ ኣብ ባእሲ የብጽሓካ። ቀልጢፍካ ምባእስ ኣብ ደም ምፍሳስ የብጽሓካ። ንቁልዒ ኡፍ እንተበልካያ ትጉህር፣ ጡፍ ተበልካላ ትጠፍእ። ንኽልቲኡ ብኣፍካ ኢኻ ትገብሮ። ሓማይን ሓሳውን ንመርገም ዝተገብኡ እዮም። ከመይ ንብዙሓት ሰባት ብሰላም ክነብሩ ከለዉ ኣዋዲኦሞም እዮም። ሓማይ ንኽንደይ ሰባት ሃዊኹ እዩ። ካብ ሃገር ናብ ሃገር ከም ዝስደዱ ዝገበረ ጽኑዓት ከተማታት ዘዕነወ ኣባይቲ ዓበይቲ ሰባት ዘፍረሰ ንሱ እዩ። ብዙሓት ኣንስቲ ካብ ሓዳርን ከም ዝባረራ ዝገበረ ፍረጻምአን ከም ዘይረኽባ ዝገበረ ሓማይ ሰብ እዩ። እቲ ንሓማይ ሰብ ጽን ዝብል ሰብ ዕረፍቲ የብሉን። ብሰላሙን ክነብር ኣይክእልን እዩ። ብጭጉራፍ ምግራፍ ቆርበት ይመልጥ። ሓማይት ልሳን ግና ዓጽሚ ትሰብር። ብሰይፊ ተቐቲሎም ዝወደቑ ብዙሓት እዮም። ካብኣቶም እቶም ብመልሓሰኛ ዝሞቱ ይበዝሑ። እቲ ካብኣ ተሓልዩ ዝነብር ሰብ ተዓዊቱ። እወ እቲ ረስኒ ቁጥዓኣ ዘይረኸቦ ብርዑታ ዘይተቖረነ ብመቋሓ ዘይተኣሰረ ሰብ ተዓዊቱ። ከመይ ኣርዑታ ኣርዑት ሓጺን መቃወሓ ድማ መቃውሕ ኣስራዚ እዩ። ሓማይ ኮይንካ ብሞት ክፉእ ሞት እዩ። ካብዚ ሞት ዝስ ሲኦል እኳ ይሓይሽ። ፍርሃት እግዚአብሔር ንዘለዎም ሕሜታ ኣይትመልኮሙን እያ። ነበልባላውን ኣይክጸልዎምን እዩ። ኣብ ትሕቲ ሥልጣና ዝወድቁ እቶም ካብ እግዚአብሔር ርሒቖም ዝነብሩ እዮም። ኣብኣቶም ሃልሃሊላ ኽትነድድ እያ፣ ኣይክትጠፍእን ከኣያ። ከም ኣንበሳ ኽትጠሕሮም እያ፣ ከም ነብሪ ክትሳላልዖም ከኣያ። ንጥሪትካ ብእሾኽ ከም እትሓጽሮ ግበር። ንብሩርካን ወርቅኻን ከኣ መፍትሕ ኣብ ዘሎ ከም እትዓቑሮ ግበር። ክትዛረብ ከለኻ ኸዓ መጠን ኣይትሕለፍ። መዚንካ ተዛረብ። ንኣፍካ ማዕጾን ልጓምን ግበረሉ። ኣብ ኢድቲ ኣድብዩ ዝጽበየካ ዘሎ ከይትወድቕ፣ ብመልሓስካ ከይትጋገ ተጠንቀቕ። ምዕራፍ 29 ምስ ጎረቤትካ ሕያው ኣይኩን። ኣለቃሓዮ ኣብ ስእነቱ ኽድግፎ ኸለኻ ትእዛዝ እግዚአብሔር ኢኻ ትፍጽም ዘለኻ። እወ ጎረቤትካ ገለ ነገር ክደሊ ኸሎ ኣለቃሓዮ
በንጻሩ ኸኣ ካብኡ ንዝተለቃሕኸዮ ቀልጢፍካ ምለሰሉ ኣብ ቃልካ ጽናዕ ምስኡ ኸኣ እሙን ኩን ሽዑ እትደልዮ ዘበለ ኩሉ ሳዕ ካብኡ ክትልቃሕ ክትክእል ኢኻ ብዙሓት ሰባት ንገንዘብ ልቓሕ ብዕድል ከም ዝተረኸበ ገይሮም ይቖጽርዎ ነቶም ዝሓገዝዎም ሰባት ድማ ጸገም ይፈጥሩሎም ገለ ሰብ ልቓሕ ክደሊ ኸሎ ኢድ ካልእ ሰብ ይሳለም ንገንዘብ ጎረቤቱ ኣብ ኢዱ ክሳብ ዝእትዎ ቃሉ ኣትሒቱ ይዛረብ ዝመልሰሉ ጊዜ ምስ በጽሐ ይድንግዮ ምኽኒት የብዝሕ ጊዜ እንዲሁ ከፊኡ እናበለ ምስ ጊዜ ይራገም እቲ ዘለቅሐ ምለሰለይ ኢሉ ቁርብ ድፍእ እንተኣበሎ ፍርቂ ገንዘቡውን ኣይመልስን ነዚውን ዕድለኛ እንተኾነ ጥራይ ዝረኽቦ ካብዚ ዝሰረረ እቲ ዝተለቅሐ ነቲ ዘለቅሐ ሰሪቕዎ ማለት እዩ ብዘየድሊ ኣገባብ ከዓ ጸላኢ ኣጥርዩ ማለት እዩ ወሃ ኾይኑ እንተመለሰ ከዓ ምስ መርጎሙን ምስ ተግሳጹን እዩ ዝመልሰሉ እወ ብኽብሪ ክንዲ ዝመልሰሉ ምስ ክንደይ ውርደቱ ይመልሰሉ ከምዚ ዝኣመሰለ ኽፍኣት ስለ ዘለዮም ከዓ ብዙሓት ዘየለቅሑ እወ ብዘየድሊ ኩነታት ከይስረቑ ይፈርሑ ዝኾነ ኾይኑ ትሑት ናብራ ምስ ዘለዎም ሰባት ዕጉስኩም ተጸበይቲ ምጽዋትካ ኣይትግበሮም እግዚአብሔር ዝሃቦ ትእዛዝ ስለ ዝኾነ ንድኻ ሰብ ሓግዞ ገለ ነገር ኣድልይዎ ምስ መጸካ ድማ ባዶ ኢዱ ኣይትስደዶ ብሩርካ ኣብ ትሕቲ እምኒ ተቐቢሩ መሪቱ ካብ ዝጠፍእ ሸይጥካ ንሓውኻን ንዓርክኻን ርድኣሉ ሃፍቲ እንተኣከብካ ተኣዝዩ ልዑል ዝኾነ ኣምላኽ ብዝኣዘዞ መሰረት ኣክብ እዚ ኸኣ ካብ ወርቂ ንላዕሊ ከርባሓካ እዩ ምጽዋት ብምሃብ ሰናይ ግብሪ ኣብ መዝገብካ ኣክብ ካብ ኩሉ ዓይነት ጥፍኣት ድማ ከድሕነካ እዩ እወ ካብ ጽኑዕ ዋልታኻን ካብ ብርቱዕ ኲናትካን ንላዕሊ ንጸላእትኻ ኽዋግኦም እዩ ወረጃ ሰብ ንጎረቤቱ ይወሓሶ ሕፍረት ዝብልዎ ዘይስምዖ ሰብ ግና ይኣብዮ ነቲ ሕያዋይ ኮይኑ ዝተወሓሰካ ሰብ ኣይትረሳዓዮ ከመይ ንሱ ምእንታኻ ህይወቱ ኣሕሊፉ ሂብ እዩ ሓጥእ ግና ምዕነዊ ሃፍቲ ዝተዋሕሶ ሰብ እዩ እቲ መሳኽ መልሰሉ ዘይስምዖ ሰብ ነቲ ዋሕስ ኮይኑ ዘድሕኖ ሰብ ይሓድጎ ዋሕስ ምዃን ሃብታማት ንዝነበሩ ብዙሓት ሰባት ኣዕንይዎም እዩ ከም ማዕበል ባሕሪ ነውንይዎም እዩ ሓያላት ሰባት ንዝነበሩ ከም ዝስደዱ ገይርዎም እዩ ኣብ ባዕዳ ሃገራት ኮለል ከም ዝብሉውን ገይርዎም እዩ እቲ ንረብሓ ኢሉ ዋሕስ ክኸውን ዝህንጠ ሰብ ተኸሲሱ ኣብ ፍርዲ ክቐርብ እዩ ንጎረቤትካ ከም መጠን ክእለትካ ሓግዞ ንርእስኻ ከይትወድቕ ግና ተጠንቀቕ ንህይወት ኣድለይቲ ዝኾኑ ነገራት ማይ እንጀራ ክዳን እተሓድረሉ ቤት እዮም ኣብ እንዳ ካልእ ሰብ ክቡር መግቢ ካብ እትምገብ ኣብ ትሕቲ ናሓሲ እታ መዕቆቢትካ ዝኾነት ቤት ብድኽነት ምንባር ይሕሸካ በቲ ዘለካ ብዙሕ ይኹን ውሑድ ሕጉስ ኩን ንገዛኻ ኾነ ንስድራኻ ዝነቅፍ ሰብ ድማ ኣይትስማዕ ኣፍካ መሊእኻ ክትዛረብ ስለ ዘይትኽእል ካብ ቤት ናብ ቤት እናተዛወርካ ምንባር ናብራ ኣይኮነን ከም ወዲ ገዛ ኾይንካ ጋሻ ክትቅበል ኣሰላፊ መስተውን ክትከውን ኢኻ ግና ዘመስግነካ ሓደ እኳ የልቦን ኣብ ክንድኡ መሪርን ዘሕፍርን ዘረባ ክትሰምዕ ኢኻ ኣታ ጋሻ ንዓነ ዝሰደቓ ስርዓዮ ዝብላዕ ኣብ ቀረባ እንተሎ ኸኣ ክበልዕ ኣቕርበለይ ኣታ ጋሻ ሓወይ ክበጽሓኒ መጺእ ኣሎ እሞ እዚ ክፍሊ እዚ የድልየኒ እዩ ዓብዪ ጋሻ ረኺበ ኣለኹ ስለዚ ኪድ ውፃእ ክብሉኻ እዮም
ኣብ ገዝኡ ዝቕበለካ ሰብ ክትስእንን ገንዘብ ዘለቃሕካ ሰብ ክፈለኒ እናበለ ከሳድደካ እንከሎ ከምዚ ዝበለ ግፍዒ ምስማዕ ሕልና ዘለዎ ሰብ ክጾሮ ዘይክእል ከቢድ ነገር እዩ። ምዕራፍ 30 እቲ ንወዱ ዘፍቅር ኣቦ ምስ ዓበ ምኽንያት ሓበኑ ምእንቲ ክኾኖ ይቖጽዖ። እቲ ንውሉዱ ዝቐጽዕ ክረብሓሉ እዩ። ኣብ ማእከል ኣዕሩኽቱ ኸዓ ብኡኡ ክሕበን እዩ። እቲ ውሉዱ ዘምህሮ ንጸላእቱ የቕንኦም። ኣብ ቅድሚ ፈተውቱ ኸዓ ናይ ሓበኑ ምኽንያት ይኾኖ። እቲ ኣቦ ክመውት ይኽእል እዩ። ንዕኡ ዝመስል ውሉድ ስለ ዝሓደገ ግና ከምዘይሞተ እዩ። ብህይወት ኣብ ዝነብሩሉ በቲ ዝረኣዮ ሕጉስ እዩ ነይሩ። ድሕሪ ሞቱ እውን ጣዓሳ የብሉን። ንጸላእቱ ኣብ ክንድኡ ሕነ ዝፈድየሉ ንሕያውነት ፈተውቱ ዝመልስ ሓድጊ ኣለዎ። እቲ ንወዱ ዝሕንቅቖ ግና ኣቑሲሉ ክዘንን ይዳሎ። ኣውያት ኣብ ዝሰምዓሉ ጊዜ ኹሉ ድማ ልቡ ስቕል ክትብል እያ። ዘይተገርሐ ፈረስ ገታር ይኸውን። ከይተቐጽዐ ዝዓቢ ውሉድ ድማ ነቓጽ ይኸውን። ንውሉድካ እንተ ደኣ ኣሓንቂቕካዮ ኣብ ስግኣት ከውድቐካ እዩ። ገጽ እንተ ደኣ ኣርኢኻዮ ኸዓ ከጉህየካ እዩ። ኣብ ሓዘን ከየብጽሓካ ኣብ መወዳእታውን ኣስናንካ ከም እትሕርቅም ከይገብረካ ምስኡ ይትጻወት። ኣብ ግዜ ንእስነቱ ኮቶ ናጽነት ኣይትሃቦ፣ ንጌጋታቱ ድማ ሸለል ኣይትበሎ። ገና መንእሰይ ከሎ ግረፎ፣ ትእዛዝካ ከም ዘኽብር ድማ ግበሮ። ነዚ እንተ ዘይገበርካ ገታርን ዘይእዝዙን ክኸውን እዩ። ብኡ ምኽንያት ከዓ ክትሓዝን ኢኻ። ስለዚ ወድኻ ኣብ ዝሕፍር ውርደት ወዲቑ ዕንቅፋት ከይኮነካ ስርሐ ኢልካ ቐጽዓዮ። ካብቲ ብሕማም ዝማሰነ ሃፍታም ሰብኣይ እቲ ሙሉእ ጥዕናን ድልዱል ሰብነትን ዘለዎ ድኻ ይበልጽ። ካብ ብዙሕ ወርቂ ጥዕናን ሙሉእ ኣእምሮን ይበልጽ። መጠን ካብ ዘይብሉ ወሃፍቲ ድልዱል ሰብነት ይበልጽ። ካብ ጥዕና ዝበልጽ ሃፍቲ ካብ ልባዊ ሓጎስ ዝበልጽ ደስታ የልቦን። መሪር ናብራ ካብ ምንባር ሞት ይበልጽ። ብዘይሓዊ ሕማም ካብ ምስቓይ ሞይትካ ንዘለዓለም ምዕራፍ ይበልጽ። ሽውሃት መግቢ ንዘይብሉ ዝቐረበ መግብን ኣብ መቓብር ንጣዖት ዝተገብረ መስዋዕቲ መግብን ሓደ እዩ። ክበልዖ ኾነ ክሽትቶ ስለ ዘይከኣል ንጣዖት ፍረታት እንተኣቕረብካሉ ጥቕሚ የብሉን። እግዚኣብሔር ዘሳቕዮ ሰብ ከዓ ልክዕ ከምኡ እዩ። ናፍቲ መግቢ ይጥምት እሞ ክበልዖ ከም ዘይክእል ርዩ እንቲ ጓል ዝሓቐፈ ስሉብ ኣሕ ይብል። ገዛ ርእስኻ ንሓዘን ኣሕሊፍካ ኣይትሃብ፣ ኩነ ኢልካ ድማ ንርእስኻ ኣይተሳቒ። ህይወት ዝበሃል ብልቢ ክትሕጐስ ከለኻ እዩ። ንሓደ ሰብ ነዊሕ ዕድመ ዝህቦ ኸዓ ሓጐሱ ሙሉእ ክኸውን ከሎ እዩ። ተሓጐስ ከምኡውን ተጸናናዕ። ብዙሓት ዘጥፍኣቶም ረብሓ ዝብልዋ ኸዓ ስለ ዘይብላ ንሓዘን ካባኻ ኣርሕቃ። ቅንእን ቁጥዓን ዕድመ ይሕጽር፣ ምጭናቕ ከዓ ቐልጢፍካ ከም እትኣርግ ይገብረካ። ተስፋ ዘለዎ ሕጉስ ሰብ መግቡ ተጠንቂቑ ይበልዕ። ምዕራፍ 31 ብዛዕባ ገንዘብ ምሕሳብ ሰብነትካ የማህምነካ፣ ብዛዕባኡ ምጭናቕ ከዓ ድቃስ ለይቲ ከም እትስእን ይገብረካ። ከምቲ ብርቱዕ ሕማም ድቃስ ዝኸልኣካ ኣዚኻ ምጭናቕ ድማ ድቃስ የንፍጸልካ። ጥዒሞ ኣራጢጡ ምእንቲ ክነብር ሃፍታም ሰብ ብዙሕ ገንዘብ ንምእካብ ኣበርቲዑ ይጽዕር። ድኻ ሰብ እናድኸየ ንዝኸይድ ናብርኡ ኣዝዩ ይጽዕር። እንተ ኣዕረፈ ኸዓ ተጸባይ ኾይኑ ይነብር።
تجنزب زفتو فتو صديقو أي صدقن إيو تتدحريو زغوي دما بؤو تحبيلو يسحت بمخنيات جنزب زطفو السبات ብዙሓት እዮም ኣደዳ ጥፍኣቱን ኮይኖም ተሪፎም ኣለዉ ገንዘብ ነቶም ኣብኡ ዝእመኑ መዐንቀፊ ደንጎላ እዩ ዓሻ ዘበለ ኩሉ ኸኣ ብኡኡ ተማሪኹ ክተርፍ እዩ እቲ ደድሕር ገንዘብ ዘይጎይ ኣበር ዘይብሉ ሃፍታም ሰብ ተዓዊቱ መን ከም ዝኾነ እሞ ንጎርና ብፁዕ ኢልና ክንፅውዖ ኢና ከመይ ኣብ ማእከል ህዝቡ መስተንከር ነገራት ገይሩ እዩ እዚ ሰብ እዚ ክሓጥእ እናኸኣለ ዘይሓጥእ ክፉእ ክሰርሕ እናኸኣለ ክፉእ ዘይገብር ገንዘብ ተፈቲኑ ንጹህ ኮይኑ ዝተረኸበ እዩ ክምካሕ ዝግብኦ ኸኣ ንሱ እዩ እዚ ሰብ እዚ ኣብቱ ጸኒዑ ክነብረሉ እዩ ኣብ ጉባኤ ኸኣ ሰናይ ከም ዝገበረ ክንገረም እዩ ኣብ እንደ ዓብይ ሰብ ተዓዲምካ ኣብ ማኣዲ እንተተቐመጥካ ኣይትሰስዕ ኣቤት ቀሪቡ ዘሎ መግቢ ክበዝሕ ኢልካውን ኣይትዛረብ ስሱዕ ዓይኒ እቲ ዝኸፍአ ምዃኑ ኣስተውዕል ካብ ስሱዕ ዓይኒ ዝኸፍእ ፍጥረት እንታይ ኣሎ ስለዚ ድማያ ዓይኒ ኩሉ ግዜ ትነብዕ ዝረኣኻዮ ዘበለ ንኽተልዕል ኢድካ ወሳይ ተብል ኣብ ማኣዲ ምሳኻን ዝተቐመጠ እናፎክፎካ ኣይተጻብበሉ ጎረቤትካ ከምትናትካ ዘበለ ስምዒት ከም ዘለዎ ይፈለጥካ ኣብ ኩሉ ነገር ከዓ መስተውዓሊ ኩን ነቲ ኣብ ቅድሚኻ ዝተቐረበልካ ከም ማባላልዓ ሰብ ጌርካ ብልዓዮ ሰብ ከይጸልኣካ ክትሓይኽ ከለኻ ቆምጣዕ ቆምጣዕ ኣይተብል ንኻልኦት ከይተዕንቅፍ በሊዑ ዘይጸግብ ህሩፍ ኣይትኹን ጽቡቕ ስነ ስርዓት እሞ ቅድሚ ኩሉ ምብላዕ ሕደግ ኣብ መንጎ ብዙሓት ሰባት እንተደኣ ኣብ ማኣዲ ተቐሚጥካ ንሳቶም ከይጀመሩ ኣቐዲምካ ኢድካ ወሳይ ተብል ነቲ ብስነ ስርዓት ዝዓበየ ሰብ ንእሽቶያ እትኣኽሎ ምስ ናይዚ ድማ ኣብ ዓራቱ ትንፋስ ኣይክሓጽሮን እዩ እቲ መጠኑ ዝበልዕዩ ጥዑም ድቃስ ዝድቅስ ንሱ ቐልጢፉ ይትንስእ ጥዕና ኸኣ ይስምዖ ስሱዕ ግና ክሳብ ዝብስኑ ይበልዕ ሽዑ ኸይደቀሰ ይሓድር ኩሉ ይጸልኦ ጭንቀት እውን ይሕዞ ክሳብ እቲ ዋሃፅ እንተደኣ በሊዕኻ ግና ካብ ማኣዲ ተንስእ እሞ ክሕሸካ እዩ ኣታ ወደየ ከይነዓቅካ ጽኒኢልካ ስምዓኒ ኣብ መወዳእታ ኸኣ ንምኽረይ ክትፈትዎ ኢኻ ኣብ ኩሉ ስራሕካ ትጉህኩን ሕማም ዝብልዎ እውን ኣይክትንክፈካን እዩ ብልግሲ መግቢ ንዘቕርብ ሰብ ኩሉ ይንእዶ እቲ ንለጋስነቱ ዘቕርብዎ ምስክርነት ከዓ ቅቡል እዩ ነቲ ብብቂ መግቢ ዘቕርብ ሰብ ከዓ ሰብታ ኸተማ ይነቕፍዎ እቲ ብዛዕባ ብቁ ዘቕርብዎ ንቐፌታ ከዓ ልክዕ እዩ ነቢት ንብዙሓት ዓንዩ እሞ ንሰብነትካ ነቢት ምስታይ ክትላሙዶ ኣይትፈትን ከምቲ ሓፂን ብሓዊ እናረሰነካ ኣብ ማይ ብምእታው ዝፍተን ከምኡ ኸኣ ጠባይ ዕቡይ ሰብ ሰኺሩ ክካታዕ ከሎ እዩ ዝፍለጥ መጢንካ እንተደኣ ሰቲኻዮ ነቢት ህይወት እዩ ዝህበካ ነቢት ንሰባት ክሕጉስ ዝተፈጥረ ስለ ዝኾነ ነቢት ዘይሰቲ ሰብ ህይወት ከስተማቕር ኣይክእልን እዩ ነቢት ኣብ ሰዓቱ መጢንካ ክትሰቲ ከለኻ ባህ ይብለካ ሕጉስ እውን ይገብረካ መጠን ዘይብሉ ነቢት እንተደኣ ሰቲኻ ግና መረረ ይፈጥረልካ ናብ ክፍኣት ይደፋፋእካ ካብኡ ሓሊፉ እውን ሰንከልከል የብለካ ስኽራን ዓሻ መሊሱ ከም ዝቁጣዕ ይገብሮ ኣብ ጉድኣት ከዓ የብጽሖ ንሓይሉ የድክሞ ዘቁስል መውቃዕቲ እውን የብዝሓሉ ጎረቤትካ ነቢት ከተስትዮ ከለኻ
ኣይትውቀሶ እዋን ሓጎስያ እሞ ብምንዓቕ ኣይትጉዳኣዮ ዝንቀፍ ዘረባ ኣይተስማዓዮ ዝግባኣካ ክፈል እናበልካውን ኣይተጭንቐሉ ምዕራፍ 32 ኣብ በዓል ኣቦዳስ እንተ ገበርኻ ኣይትከበር ከም ሓደ ካብኣቶም ኩን ብጽቡቕ ተኸናኸኖም ብድሕሪኡ ኸዓ ተቐመጥ ተግባርካ ምስ ፈጸምካ ጥራይ ናብ ቦታኻ ተመለስ ብኣቶም እውን ባህ ክብለካ እዩ ጽቡቕ ስለ ዘመሓደርካ ድማ ዝተጐንጐነ ናይ ክብሪ ዕምበባ ክትቅበል ኢኻ ንስኻ ኣታ ኻብ ኩሎም እተዓቢ ክትዛረብ ይግባአካ እሞ ተዛረብ ግናኸ ቁኑዕ ዝኾነ ፍልጠት ተዛረብ ሙዚቃ እንተሎ ኸዓ ኣይተቋርጾ መስተንግዶ ይቕጽል እንተ ደኣ ኣልዩ ሱቕ ኢልካ ኣይትለፍልፍ ፍልጠትካ ንኽተርኢ ኢልካ ኸዓ ኣብዘይ እዋኑ ኣይትዛረብ ነቢት እናሰተኻ ሙዚቃ ምስማዕ ከምቲ ኣብ ወርቂ ዝተሰኽዐ ክቡር ዕንቂ እዩ እወ ጥዑም ነቢት እናሰተኻ ዝምስጥ ሙዚቃ ምስማዕ ከምቲ ኣብ ወርቂ ዝተሰኽዐ ክቡር እምኒ እዩ ኣታ መንእሰይ ግድን ኣድላይ እንተ ደኣ ኾይኑ ተዛረብ ግና ካብ ክልተ ሰዕ ኣይብዛሕ እዚ ኸዓ ንኽትዛረብ እንተ ደኣ ተሓቲትካ ጥራይ ይኹን ኣሕጢርካ ተዛረብ ብውሕድ ቃላት ሓሳብካ ግለጽ ከምቲ ፈላጥ ግና ዘረብኡ ዝዓግት ኩን ምስ ዓበይቲ እንተለኻ ማዕሪኦም ክትከውን ኣይትፈትን ካልእ ክዛረብ ከሎ ኸዓ ጠብሎቕ እናበልካ ኣይትኽለፎ ከምቲ በርቂ ንነጐዳ ዝቕድሞ ንትሑት ሰብ ከዓ ዝንኡ ይቕድሞ ካብቲ ዝተዓደምካሉ ገዛ ብእዋኑ ውፃእ ድሕሪ ኩሉ ኣይትትረፍ እወ ንድሕሪት ኣይትትረፍ ቀልጢፍካ ንገዛኻ ተመለስ ኣብኡ ባህ ይበልካ ተዘናጋዕ ኣብ ሓሳብካ ዝመጻካ ዘበለ ኩሉ ግበር ብትዕቢት እናተዛረብካ ከይተሓጢ ግና ተጠንቀቕ እዚ ኩሉ ስለ ዝሃበካን ብሰናይ ውህበቱ ስለ ዝተሓጐስካን ንፈጣሪኻ ኣመስግኖ እቲ ንእግዚኣብሔር ዝፈርሆ ተግሳጹ ይቕበል እቶም ንኽደልይዎ ኣንጊሆም ዝትንስኡ ኸዓ ኣብ ቅድሚኡ ሞጎስ ክረኽቡ እዮም እቲ ንሕጊ እግዚኣብሔር ዘጽንዕ ብኡኡ ክምላእ እዩ እቲ ግቡዝ ግና ብኡኡ ክዕንቀፍ እዩ እቶም ንእግዚኣብሔር ዝፈርሑ ቁኑዕ ኣየናይ ከም ዝኾነ ይፈልጡ እቲ ሰናይ ግብሮም ድማ ከም መብራህቲ የንጸባርቕ ኃጢአተኛ ሰብ ተግሳጽ ይጸልእ ምስኡ ዝሰማማዕ ውሳኔ ድማ ይደሊ ማይ ዝሰተየ ሰብ ንዝሃብካዮ ሓሳብ ሸለል ኣይብልን ምኩሕን ዕቡይን ሰብ ግና ኣብ ቅድሚኡ ገለ ነገር እኳ ደው ክብል ኣይደልን ብጥንቃቐ ከይሓሰብካ ገለ ነገር ኣይትግበር ምስ ገበርካዮ ኸዓ ኣይትጠዓስ ጥውይዋይ መገዲ ኣብ ዝመስል ነገር ኣይትእቶ ብእምኒ ከም ዝዕንቀፍ ከዓ ተደጋጋሚ ጌጋ ኣይትግበር ኣብ ዘይትፈልጦ መንገዲ እምብዛ ኣይትተኣማመን ኣብ መገድኻ ኩሉ ግዜ ተጠንቀቕ ብትገብሮ ኩሉ ተጠንቀቕ ከመይ ንሕጊ እግዚኣብሔር ምሕላው ማለት ንሱ እዩ እቲ ብሕጊ ዝኣምን ትእዛዛት እግዚኣብሔር ይፍጽም እቲ ብእግዚኣብሔር ዝኣምን ከዓ ጥፍኣት ኣይክበጽሖን እዩ ምዕራፍ 33 እግዚአብሔር ንዝፈርሕ ሰብ ከተኸፉ ኣይክበጽሖን እዩ ብዙሕ ጊዜውን ኣብ ሓደጋ እንተወደቐ እግዚአብሔር ከድሕኖ እዩ ለባም ሰብ ሕጊ ኣይጸልእን እዩ እቲ ብዛዕባ ሕጊ ግብዝ ዝኾነ ሰብ ግና ከምታ ብማዕበል እትግፋዕ ጃልባ እዩ ምስትውዓል ዘለዎ ሰብ ብሕጊ ይኣምን ንዕኡ ሕጊ ማለት ከምቲ ብኡሪም ሓቲትካ ካብ እግዚአብሔር እትቕበሎ መምርሒ እዩ ተቐሪብካ ተዛረብ
ኩሉ ኸኣ ክሰምዓካ እዩ ትምህርትኻ ጥርኑፍ ይኹን መልስኻ ኸኣ ቁሩብ ይኹን ዓሻ ከም መንኰርኰር ሰረገላ እዩ ሓሳቡ ድማ ከም መንኰርኰር ዕንኪሊል እዩ ዝብል ሓጫጫይ ዓርኪ ከምቲ ንዝጋልቦ ኩሉ ዝሕንሕን ጅንጉላ ፈረስ እዩ ኩሎም ሰባት ማዕረ ኣይኮኑን እቲ ብርሃን መዓልቲ ሙሉእ ዓመት ካብ ፀሓይ ክንሱስ ስለምንታይ ኢና ንሓደ መዓልቲ ካብቲ ሓደ ካልእ መዓልቲ ኣኽቢርና እንሪኦ ብመደብ እግዚአብሔር ዝተፈለዩን ባዕሉ ፍሉያት ወርሓትን በዓላትን ገይሩ ዝሾሞም እዮም ንገለ መዓልታት ቀደሰንን ኣኽበረንን ንገለ ድማ ታራ መዓልታት ክኾና መደበን ከምቲ ኣዳም ካብ ሓመድ ዝተፈጥረ ኩሉ ሰብ ካብ ሓመድ እዩ ተፈጢሩ እግዚአብሔር ግና በቲ ልዑል ጥበቡ ፈላለዮም በብመደቦም ድማ ሰርዖም ንገለ ካብኣቶም ባረኾምን ኣኽበሮምን ንገሊኣቶም ቅዱሳን ገበሮም ኣብ ጥቑ ድማ ኣቕረቦም ንገለ ድማ ረገሞምን ኣዋረዶምን ካብ ስፍሮኦም ድማ ጨርጊፉ ሰጎጎም ዘድልዮ ዘበለ ስለ ዝገብር ከምቲ ኣብ ኢድ ሰራሕ መሬት ዘሎ ጭቃ ዝደለየ ምእንቲ ክገብሮም ሰባት ኣብ ኢድቲ ዝፈጠሮም እግዚአብሔር እዮም ናይ ሰናይ ተቓራኒ ክፉ እዩ ናይ ህይወት ተቓራኒ ሞት እዩ ሓጥእ ኸኣ ናይ ጻድቕ ተቓራኒ እዩ ንተግባር ተኣዝዩ ልዑል ዝኾነ እግዚአብሔር እሞ ተዓዘቦ በብጽምድ እኳ እንተኾነ እቲ ሓደ ናይ ሓደ ተቓራኒ ኮይኖም እዮም ተፈጢሮም ኣነስ ከምቲ ኣራይ ወይኒ ንዝሓደጎ ዝረኸበ ንኽቕርም ደድሕሪኡ ናብ ግራት ወይኒ ዝኣቱ ቀራማይ ኣብ መወዳእታ ዝመጻእኹ እየ እግዚአብሔር ስለ ዝባረኸኒ ግን በሊጸ ተረኸብኩ ከምቶም ካልኦት ኣረይቲ ወይኒ ኸኣ መጽመቕ ወይነይ መላእኹ ኣስተውዕል እዚ ዕዮ እዚ ትምህርቲ ንዝደሊ ኩሉ ደኣ እምበር ንጥቕሚ ርእሰይ ጥራይ ኣይገበርክዎን ኣቱም ኣብ ማእከል ህዝቢ ዘለኹም ዓበይቲ ስምዑኒ ኣቱም መራሕቲ ጉባኤታት ዝኾንኩም ኩልኹም እዝንኹም ጽለዉ ናጻ ኹኑ ብህይወት ክሳዕ ዘለኻ ንወድኻ ኾነ ንሰበይትኻ ንሓውኻ ኾነ ንዓርክኻ ኣብ ልዕሊኻ ስልጣን ኣይተሃቦም ሓሳብካ ለዊጥካ ምሎሱለይ ኢልካ ንኽትልምን ኣይትገደድ ጥሪትካ ንኻልእ ኣይተሃብ ብህይወትካ ክሳዕ ዘለኻ ትንፋስካውን ክሳዕ ዘይወፀት ቦታኻ ንማንም ሰብ ኣይተሃብ ከመይ ንስኻ ካብ ደቅኻ ካብ ትጽበ ደቅኻ ካባኻ እንተተጸበዩ ይበልጽ ብትገብሮ ኩሉ ብሉጽኩን ንኽብርኻ ነቐፌታ ኣይተምጻላ ክሳዕ መወዳእታ ህይወትካ ተጸበ ቅድሚ ምሟትካ ድማ ንጥሪትካ ኣውርሶ ድፋጫን ጽዕነትን በትርን ንኣድጊ መግብን ስነስርዓትን ጻዕርን ድማ ንባርያ እዩ ንባርያኻ ኣብ ዕዮ ጽመዶ እሞ ዕረፍቲ ክትረክብ ኢኻ ዕዮ እንተዘይሃብካዮ ግና ናጽነት ክደሊ እዩ እንስሳ ንኽግዛእካ ኣርዑትን መስገደልን የድልየካ ባርያ ንኽግዛእካ ድማ መቑሕን በትርን የድልየካ ክፍኣት ዝምህር ትህኪት እሞ ባርያኻ ሃካይ ከይከውን ዝዕየ ሃቦ ዝሰማምዖ ዕዮ ሃቦ ምእዛዝ እንድሕሪ ኣብዩ ግና መቑሕ ሃኽብደሉ ምስ ዝኾነ ሰብ ሚዛኑ ዝሰሓተ ሰብ ኣይትኹን ብዘይ ምስትውዓል ከኣ ገለ ነገር እኳ ኣይትግበር ባርያ እንተ ደኣ ኣልዩካ ብደም ዝዓደግካዮ ስለ ዝኾነ ከም ርእስኻ ጌርካ ቁጸሮ እወ ከም ሓውኻ ጌርካ ተኻናኾኖ ከምቲ ንዓኻ ዘድልየካ የድልየ እዩ ብጭካነ እንተ ደኣ ገዚእኻዮ ሓዲግካ ክጠፍእ እዩ ሽዑ ናበይ ኬድካ ከም እትደልዮ ክጠፍኣካ እዩ ምዕራፍ 34 ሕልሚ ኮንቲ እዩ ምስትውዓል ዘይብሉ ሰብ ኮንቱን ሓሳውን ዝኾነ ተስፋ ይኣምን ሕልሚ ኸኣ ንዓሻ መንገብገብ ይኾኖ እቲ ንሕልሚ ዝኣምን ከምቲ ጽላሎት ክሕዝፍትን ደድሕሪ ንፋስ ዝጐይን እዩ እቲ ብሕልምኻ እትሪኦ ነገር ከምቲ ኣብ መስትያት እትሪኦ ምስሊ እምበር ህላዌ የብሉን
አብርኹስ ነገር ንጹህ ነገር አይርከብንዩ ካብ ሓሶት ከዓ ሓቂ አይርከብንዩ መውዳቕ ዝዓጎልን ጥንቁልናን ሕልምን ከምቲ ንኽትሓርስ ቅልውላው ዝሓዛ ሰበይቲ ሃለውሎው እትብሎ እዩ እቲ ኣዝዩ ልዑል ዝኾነ ኣምላኽ ክበጽሓካ ደልዩ ዝሰደዶ ሕልሚ እንተዘይኮይኑ ግዲ ኣይትግበረሉ ከመይ ሕልሚ ንብዙሓት ኣታሊሉ እዩ እቶም ኣብ ሕልሚ ተስፋ ዝገብሩ ድማ ወዲቖም እዮም ሕጊ ምልኣት ንኽረክብ እዚ ጌጋታት እዚ ኣየድልን እዩ ጥበብ ከዓ ሓቂ ምስ ዝዛረቡ ሰባት እያ እትርከብ ምሁር ሰብ ብዙሕ ነገር ይፈልጥ እዩ ብዙሕ ልምዲ ዘለዎ ሰብ ድማ ብምስትውዓል ክዛረብ ይኽእል እዩ ብዙሕ ልምዲ እንተዘይሃሊካ ብዙሕ ክትፈልጥ ኣይትኽእልን ኢኻ እቲ ብዙሕ ዝገሸ ግና ብዙሕ ፍልጠት እዩ ዝቐስም ኣብ መገሻይ ብዙሕ ነገር ሪአ ኣለኹ ብቓላት ክገልጾ ዘይክእል ድማ ብዙሕ ነገር ተረዲእ ኣለኹ ብዙሕ ግዜ ኣብ ኣፍ ሞት በጺሐ ነበርኩ ኣብ ናይ ሕሉፍ ተመኩረይ ብምምርካስ ግና ክድሕን ከኣልኩ እቶም ንእግዚኣብሔር ዝፈርሕዎ ተስፎም ኣብኡ ኣብቲ ከድሕኖም ዝኽእል ስለ ዘውደቑ ብህይወት ክነብሩ እዮም ፍርሃት እግዚአብሔር ዘለዎ ሰብ ኣይፈርሕን እዩ ተስፍኡ እግዚአብሔር ስለ ዝኾነ ፈሪሑ ኣይሃድምን እዩ እቲ ፍርሃት እግዚአብሔር ዘለዎ ሰብ ናብ መን ከም ዝትስፎን ክርድኦ ዝኽእል መን ከም ዝኾነን ስለ ዝፈልጥ ብፁዕ እዩ ሓልዮት እግዚአብሔር ኣብ ልዕልቶም ዘፍቅርዎ እዩ ብርቱዕ ዕርዶምን ሓያል ሓጋዚኦምን ባዕሉ እዩ ርሱን ንፋስ ከየውድቖም ይከላኸለሎም ፀሓይ ቀትሪ ከይትወቕዖም የጽልለሎም ከይዕንቀፉ ይሕልዎም ከይወድቁ ኸኣ ይከላኸለሎም ሕጉሳት ይገብሮም ዝኹላዕ ዓዒንቲ ይህቦም ጥዕናን ነዊሕ ዕድመን በረኸትን ይዕድሎም ብዓመፅ ካብ ዝረኸብካዮ መስዋዕት እንተቕረብካ እቲ መስዋዕቲ ርኹስ እዩ ናይ መፍረሲ ሕጊ መስዋዕቲ ቅቡል ኣይኮነን ተኣዝዩ ልዑል ዝኾነ ኣምላኽ ነቲ ፍርሃት እግዚአብሔር ዘይብሉ ዘቕርቦ መባእ ኣይቅበልን እዩ ማለያ ዘይብሉ መስዋዕቲ እንተኣቕርቡን ሕድገት ሓጢኣት ክረኽቡ ኣይክእሉን እዮም እቲ ካብ ድኻ ሰሪቑ መስዋዕቲ ዘቕርብ ሰብ ከምቲ ንቖልዓ ኣብ ቅድሚ ኣቦኡ ዝቐተሎ ሰብ እዩ ንድኻ እንጌርዩ ህይወቱ ማለት እያ ነዚ ካብኣቶም ምውሳድ ከዓ ሰብ ምቕታል ማለት እዩ ንጎረቤትካ ንብረቱ እንተደኣ ወሲድካሉ ቀቲልካዮ ማለት እዩ ንሰራሕተኛኻ ደሞዙ እንተደኣ ኸሊኻዮ ከዓ ሓሪድካዮ ማለት እዩ ሓደ ክሃንጽ ከሎ እቲ ሓደ እንተኣፍረሰ ኮንቱ ድኻም ተዘይኮይኑ ረብሓ የብሉን ሓደ ክጽሊ ከሎ እቲ ሓደ እንተረገመ እግዚአብሔር ንመኖም ይኽሰምዕ ሓደ ሰብ ሬሳ ተንኪፈ ኢሉ እንተተሓጸበ እሞ ተመሊሱ ነቲ ሬሳ እንተተንከፎ እቲ ምሕጻቡ እንታይ ይጠቕሞ ሓደ ሰብ ሓጢኣት ገይረ ኢሉ እንተጾመ ተመሊሱ ኸኣ ሓጢኣት እንተገበረ እቲ ንገዛእ ርእሱ ብጾሙ ራዳኣ እንታይ ይጠቕሞ እቲ ንጸሎቱ ዝሰምዐኸ መን እዩ ምዕራፍ 35 እቲ ሕጊ እግዚአብሔር ዝሕሉ ብዙሕ መስዋዕቲ ከም ዘቕርብ እዩ እወ እቲ ንትእዛዝ እግዚአብሔር ዝፍጽም መስዋዕቲ ሰላም ከም ዘቕረበ እዩ እቲ ንዝተገበረሉ ህያውነት ዝመልስ መስዋዕቲ እኽሊ ከም ዘቕርብ እቲ ንድኻ ዝምጽውት ድማ መስዋዕቲ ምስጋና ከም ዘቕርብ እዩ ካብ ክፍኣት ምርሓቕ ንእግዚአብሔር ይሕጉሶ እወ ካብ ሓጢኣት ምርሓቕ ምእንቲ ሕድገት ሓጢኣት ዝቐርብ መስዋዕቲ ከም ምውፋይ እዩ መባእ ከይሓስካ ናብ ቤት መቕደስ ኣምላኽ ኣይትእቶ እዚ ኩሉ ክትፍጽም ከም ዝግብኣካ እግዚአብሔር ኣዚዙ እዩ ጻድቕ ሰብ ዘቕርቦ መባእ ንመሰዊኢ ብስብሒ ይቐብኦ እቲ ጥዑም መኣዝኡ ኸኣ ናብቲ ልዑል ዝኾነ እግዚአብሔር ይዓርግ ጻድቕ ሰብ ዘቕርቦ መስዋዕቲ ብእግዚአብሔር ቅቡል እዩ ዝኽሪ መስዋዕቱ ኸኣ ኣይክርሳዕን እዩ ብልግሲ ብምሃብ ንእግዚአብሔር ኣመስግኖ በኹሪ እቶት እኽልኻ ክትወፉ ከለኻ ድማ በቃቕ ኣይትኹን ክትህብ ከለኻ ብብሩህ ገጽ ሃብ
الشرك تخلق دما بالتحقواس قبورو نتأزي لعل زخون እግዚአብሔር كم تزهبك هابو كم تيستقبل كاي دما بلكسي ملسلو نسو كخفلك كاي شوعت عصف غيرو خا كفديكا ايو ببلع نستقبل كايو اي تهبو كمي اي كقبلكانيو زي كونو انت دا خوينو خا بتزقرب كايو مسواتي اي تتامامن ببلع نستقبل كايو اي تهبو كمي اي كقبلكانيو زي كونو انت دا خوينو خا بتزقرب كايو مسواتي اي تتامامن كمي እግዚአብሔር فراديو أبو خا أدلو زبهال يلبون እግዚአብሔር ነገር ድኻ ክፈርድ ኮሎ ኣይዳሉኒ ንሱ ጸሎት ተበደለ ሰብ ዝሰምዒው መለላ ዘኽታማት ጥርዓን መበለትን ኣይንዕቕንዩ እቲ ኻብ ዓይን መበለት ዝውሕዝ ንብዓት ነቲ ከም እትበኪ ዝገበራ ዝኸስስ እዩ እቲ በጎልጉሎት ንእግዚአብሔር ዝሕጉሶ ሰብ ቅቡል እዩ ጸሎቱ ድማ ናብ ሰማይ ክዓርግ እዩ ጸሎት ትሑት ሰብ ንደመናታት ሰንጢቓ ተሓልፍ ናብ እግዚአብሔር ክሳዕ ዘይበጽሐት ድማ ኣይጸናንዓን ልዑል ኣምላኽ መልሲ ክሳዕ ዝህቦም ንቁንዓት ክሳዕ ዝምልሰሎም ፍትሑውን ክሳዕ ዘውጻሎም ጸሎት ኣይቋርጹን እዮም እግዚአብሔር ኣይክድንጉን እዩ ደጊሙን ኣይክዕገሶሙን እዩ ነቶም ምሕረት ዘይፈልጡ كحماششوم እዩ ነተን ሃገራት ክብቀለን እዩ ነትዕቡይ ህዝቢ ከጥፎ እዩ ንበትር መንግስቲ ሓጢያን ከኣ ክሰባብሮ እዩ ኩሉ ከከም ግብሩን ከከም ሓሳቡን ክኸፍሎ እዩ ንህዝቡ ፍትሒ ከውጻሎም እዩ ንሳቶም ከኣ ምሕረት ስለዝገበረሎም ክሕጎሱ እዮም ከምቲ ድሕሪ ነዊሕ ነቕጺ ንዝመጽእ ዝናብ ሓንጎፋይ ኢልካ እትቕበሎ ድሕሪ መከራ ንዝመጽእ ምሕረት እግዚአብሔር ከኣ ልክዕ ኸምኡ ሓንጎፋይ ኢልካ ኢኻ እትቕበሎ